ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተልና ድማ ንዕድም። ገለ ካብ ኣባላት ኩባንያ ዕደና ዛራ። ኩባንያ ዕደና ዛራ ብመንግስቲ ኤርትራን ቻይናን ኩባንያ FSE ዝውነን ናይ ብርኪ ኩባንያ ኮይኑ፣ ድሮ ፍርያቱ ንሰደድ ዘብቅዐ በኹሪ ውላድ ኩባንያ ዕደና ቢሻ እዩ። ሃገረ ኤርትራ ድማ ናይ ወርቂ ምድሪ ከም ዝኾነት ይፍለጥ። ቻይና ኣብ ኤርትራ ሓድሽ ህንጻ ኢንስቲትዩት ኮንፈረንሽን ከፊታ። ኣብ ኤርትራ ኣብ ህንጻ ኣስመራ ዩኒቨርሲቲ ትምህርቲ ኮንፈረንሽስ ክወሃብ ምጽንሑ ዝፍለጥ ኮይኑ፣ ሎሚ 6 ሰነ 2025 ድማ ኤምባሲ ቻይና ኣብ ኤርትራ ሓድሽ ካምፓስ ኢንስቲትዩት ኮንፈረንሽስ ኣብ ኣስመራ ከም ዘመረቐ ገሊጹ። ኣብ ባህልን ልምድን ቻይና ናይ ኣሽሓት ዓመታት ዕድመ ዘለዎ ትምህርቲ ኮንፈረንሽስ ኣብ ውልቃዊ ዕብየት፣ ማሕበረሰብ ለውጢ፣ ጥበብን ስነ ምግባርን ወዘተ ተኩሩ ምስ ዘመናዊ ስርዓተ ትምህርቲ ኣብቲ ሃገር ተዋሂዱ ዝወሃብ ኮይኑ፣ ክንኡ እውን ኣብ ምስፋሕ ጽልዋ ባህላዊ መንነት ህዝቢ ቻይና ኣብ ዓለምና ዕዙዝ ታራ ክህልዎ ተባሂሉ ብደረጃ ፖሊሲ ወጻኢ ጉዳያት እታ ሃገር ብዕቱብ ካብ ዝስርሐሉ ተልእኾ እቲ ሓደ እዩ። ብኻልእ ዜናና ድማ፣ ዩክሬን ኣብ ልዕሊ ሚሳኤላት ዝጸዓነት መርከብ ሩስያ ኣብ ማእከል ባሕሪ ደብዳብ ድሕሪ ምክያዳ፣ ፑቲን ሕነ ክፈዲ እዩ ክብል ትራምፕ ኣጠንቂቑ። ትራምፕ ድሕሪ እቲ መጥቃዕቲ ምስ ፑቲን ዝገበሮ ድሕሪ ዝርርብ፣ ፑቲን ኣብ ልዕሊ ሚሳኤላት ዝጸዓነት መርከብ ዝተፈጸመ መጥቃዕቲ ተሪር ግብረ መልሲ ክህበሉ ከም ዝኾነ እዩ ሓቢሩኒ ክብል ወሲኹ ገሊጹ። ሰብ መዚ ሩስያ ብረቡዕ ምሸት ነቲ ትራምፕ ዝበሎ ሓቂ እዩ እኳ እንተዘይተባህሉ፣ ወታደራዊ ግብረ መልሲ ንምሃብ ግን ከም ቀንዲ ኣማራጺ ከም ዝወሰድዎ ሓቢሮም ኣለዉ። ትራምፕ ምስ ፑቲን ንልዕሊ ሓደ ሰዓት ድሕሪ ምዝራቡ፣ ኣብ ማሕበራዊ ሚድያ ኣብ ዘሕለፎ ጽሑፍ፣ እዚ ኣብ መንጎ ሩስያን ዩክሬን ቅጽበታዊ ሰላም ክመጽእ ከም ዘይኽእል ገሊጹ። ብመንግስቲ ሩስያ ትውነን ማዕኸን ዜና ከም ዝበለቶ ድማ፣ ፑቲን ንትራምፕ ንዩክሬን እንተዘካየድዎ ዘተ ንምዝራግ ትሰርሕ ከም ዘላ ምሕባሩ ኣቃሊሓ። ብተወሳኺ ሩስያ መንግስቲ ዩክሬን ናብ ግብረ ሽበራዊ ጉጅለ ከም ዝተቐየረ እታ ማዕኸን ሓቢራ። መራሕቲ ኣሜሪካን ሩስያን ዩክሬን ብ1 ሰነ ኣብ ልዕሊ ሚሳኤላት ዝጸዓነት ወታደራዊ መርከብ ሩስያ መጥቃዕቲ ድሕሪ ምክያዶም እዮም ብቴሌፎን ተዘራሪቦም። ትራምፕ ብወገኑ ዩክሬን ኣቐዲማ ብዛዕባ እቲ መጥቃዕቲ ንኣሜሪካ እውን ከም ዘይሓበረታ ገሊጹ። ሚኒስተር ኢንዱስትሪያዊ ውጥን ዩክሬን ምስ ሬድዮ 4 ኣብ ዝገበሮ ቃለ መሕተት፣ ሩስያ ኣብ ልዕሊ ዩክሬን ከቢድ መጥቃዕቲ ሚሳኤልን ድሮንን ምስ ፈጸመት፣ ኣሜሪካ ኣብ ልዕሊ ሩስያ ዝያዳ እገዳ ጸቕጥን ክትገብር ትጽቢት ከም ዝነበሮም ሓቢሩ። ኣብ ዝሓለፈ ሰሙን ትራምፕ ንፑቲን ናይ ክልተ ሰሙን ናይ መወዳእታ መጠንቀቕታ ግዜ ዘቐመጠሉ መሲሉ ነይሩ እዩ። ፑቲን ነቲ ምስ ዩክሬን ዝካየድ ዘሎ ዘተ ሰላም ከም መሸመቲ ግዜ ይጥቀመሉ ምህላዎም ኣሜሪካ እንተረጋጊጻ፣ ኣሜሪካ ኣብ ልዕሊ ሩስያ ዘለዋ ኣጠማምታ ክትቅይር ምዃኑ እዩ ኣፈራሪሑ ነይሩ። ትራምፕ 26 ግንቦት ሩስያ ኣብ ልዕሊ ዩክሬን መጥቃዕቲ ብምፍጻም ዓሰርተታት ሰላማውያን ሰባት ምስ ቀተለት፣ እዚ ሰብ ፑቲን ጽሉል እዩ፣ ብሓዊ ይጻወት ኣሎ ኢሉ ምንባሩ ኣይርሳዕን። ትራምፕ ትማሊ እቲ ባዕሉ ዝውንኖ ትሩዝ ዝተሰመየ ማሕበራዊ ሚድያ ኣብ ዝለጠፎ ጽሑፍ ግና፣ ብዛዕባ እቲ ንፑቲን ዝወሃብ ዝነበረ ናይ ክልተ ግዜ ሰሙን መጠንቀቕታ ዝኾነ ኣይተዛረበን። ምክትል ሚኒስተር ጉዳያት ወጻኢ ኣሜሪካ ክሪስቶፈር ዝሓለፈ ሰሉስ ምስ ኣምባሳደራት ሃገራት ኳድ ብምርኻብ ብዛዕባ እናገደደ ይኸይድ ኣሎ ዝበሎ ግጭት ሱዳን ብምዝታይ፣ ኣሜሪካ እቲ ቅልውላው ብወታደራዊ መዳይ ክፍታሕ ከም ዘይኽእል ገሊጹ። ኳድ ንሃገራት ኣውስትራልያን ህንድን ጃፓንን ኣሜሪካን ዝሓዘ ጉጅለ እዩ። ላንደው ምስ ላዕለዋይ ኣማኻሪ ኣፍሪቃ ሞሳድ ቦሌኩስ ብምዃን ንኣምባሳደራት ሕቡራት ኤሚሬት ዓረብ፣ ስዑድ ዓረብን ግብጽን ጸዊዑ ብዛዕባ ኩነታት ሱዳን ተዘራሪቦም። ብተወሳኺ ድማ ኣብ ሱዳን ዘሎ ኩነታት ካብ ግዜ ናብ ግዜ ሓደሽቲ ኩነታትን ምዕባለታትን እናተመዝገበ ዝመጽእ ዘሎ ኮይኑ፣ ዕጡቓት ተቓወምቲ ሓይልታት RSF ካብ ሰፊሕ ከባብታት ናይታ ሃገር ዓበይቲ ስዕረታት እናተሸከሙ ናብ ዶባት ጎረባብቲ ሃገራት እናሃደሙ ዝርከቡ ዘለዉ ኮይኖም፣ ትማሊ መራኸብታት ናይ ሃገረ ሱዳን ኣብ ዘውጽኦ ጸብጻብ ድማ ሓንቲ ወታደራዊ ናይ ጽዕነት ነፋሪት ካብ ሕቡራት ኤሚሬት ዓረብ ኣጽዋራት ናብቶም ዕጡቓት ክተብጽሕ ኣብ ዝፈተነትሉ እዋን ተሃሪማ ከም ዝወደቐትን ኣብታ ነፋሪት ዝነበሩ ሰባት እውን ከም ዝሞቱ እዩ እቲ ሓበሬታ ወሲኹ ገሊጹ ዘሎ። ሕቡራት ኤሚሬት ዓረብ እቲ ኣብ ሱዳን ተፈጢሩ ዘሎ ኩነታት ብቐጥታ ኢዳ ብምእታው ትሕምስ ዘላ ሃገር ኮይና፣ እዛ ነፋሪት ናይ ሕቡራት ኤሚሬት ዓረብ ምውዳቓን ክሳራታት ምግጣሙን ሕቡራት ኤሚሬት ዓረብ ዓብዪ ውድቀት ተሸኪማ ትርከብ ዘላ ኮይና፣ ኣቐድም ኣቢሉ እውን ናይ ሕቡራት ኤሚሬት ዓረብ ነፋሪት ብተመሳሳሊ እዋን ኣብ ዞባ ዳርፉር ናይ ሱዳን ተሃሪማ ምውዳቓ ኣይርሳዕን። ብኻሊእ ዜናና ድማ፣ ኣብ ዝሓለፈ ክልተ መዓልታት ኣብይ መሓመድን ሚኒስተር ኮሙኒኬሽን ናይታ ሃገር ለገሰ ቱሉን ምክልኻል ናይታ ሃገር ኣብ ዝለዓለ ጠርዝን ብቕዓትን ከም ዝርከብ፣ ዘመናዊ ቴክኖሎጂን ኣጽዋርን ከም ዝዓጠቐን ኣብ ውሽጢ ኢትዮጵያ ከዓ ንዕኡ ክገጥሞ ዝኽእል ተቓዋሚ ሓይሊ ከም ዘየለ መግለጽታት ክህቡ ዝተሰምዑ ኮይኖም፣ ትማሊ ድማ ግንባር ሓርነት ኦሮሞ ንዕኦም ዝኸውን ምላሽ ዘቕረበ ኮይኑ፣ ሰራዊት መንግስቲ ኢትዮጵያ ብዘይ ዝኾነ ይኹን ኩነታት ምስ ኣጽዋራቶም ተማሪኾም ይርከቡ ኣለዉ። እስኪ እዛ ቪድዮ ርኢናያ ንመለስ። ዳርጋ 200 ዓመት ዝገበረ ኮንደም ኣብ ኣምስተርዳም ዝርከብ ቤተ መዘክር ኣብ ዝተኻየደ ዓውደ ምርኢት ቀሪቡ። ካብ ቆርበት በጊዕ ከም ዝተሰርሐ ዝእመን ኮይኑ፣ ሓንቲ መንኮስን ሰለስተ ኣቕሽትን ዝውክል ሕትመት ዘለዎ ኮይኑ፣ እዚ ድማ ብ1830 ዝተሰርሐ ኮንዶም ኣብ ዝሓለፈ ዓመት እዩ ኣብ ቤተ መዘክር ብሓራጅ ተዓዲጉ። እዚ ኮንዶም እዚ ኣካል ናይቲ ኣብ መበል 19 ክፍለ ዘመን ዝነበረ ምንዝርናን ጾታዊ ርክብን ዘምልክት ምርኢት እዩ። ሕትመትን ኣሳእልን ምስልታትን እውን ኣካል ናይቲ ምርኢት ከም ዝኾነ እዩ ዝግለጽ። ብኻልእ ዜናና ድማ ን16 ስድራ ቤታት ግዳያት ሓደጋ ቦይንግ 737 ማክስ ን737 ሜክስ ዝውክል ጠበቓ ኣብ መንጎ ነፈርቲ ዘፍሪ ትካል ቦይንግ ዓቃቢ ሕጊ ኣሜሪካ ዝተገበረ ስምምዕ ብሞራል ጽዩፍ ምዃኑ ንቢቢሲ ገሊጹ። እቲ ኩባንያ ካብቲ 346 ሰባት ዝቐተለ ክልተ ሓደጋታት ነፈርቲ ካብ ተኸሳስነት ነጻ ክኸውን ምእንቲ 1.1 ቢልዮን ዶላር ክኸፍል ተስማዕሚዑ። ኣማኻሪ ኣባል ስድራ ቤታት ገለ ካብኣቶም ካብ 2018 ኣብ ኢንዶኔዥያ ዘጋጠመ ሓደጋ ነፋሪት እቲ ስምምዕ ቦይንግ ካብ ተሓታትነት ከህድሞ ከም ዘኽእሎ ይዛረብ። ወደ ውጭ የተላኩ ከፍተኛ ወታደራዊ አዛዦች ጠፉ። ወደ ፈረንሳይ ለስልጠና የተላኩ ወታደራዊ አዛዦቹ በሙሉ አንመለስም ማለታቸው ነው የተሰማው። ከ20 በላይ ናቸው የተባሉት ወታደራዊ አዛዦቹ የባህር ኃይል ሰራዊት አሰልጣኞች መሆናቸውም ታውቋል። ኦኬ፣ ናይ ሓይሊ ባሕሪ ኣሰልጠንቲ ምዃኖም ዝፍለጥ ኮይኑ፣ ላዕለዎት ሰበ ስልጣናት ናይ ኢትዮጵያ መራሕቲ ናይ ሓይሊ ባሕሪ ናብ ፍራንስ ድሕሪ ምኻዶም ኣብ ፍራንስ ኢዶም ከም ዝሃቡ፣ ናብ ኢትዮጵያ ኣይንምለስን ኢና ብምባል ኣብ ፍራንስ ዕቑባ ከም ዝሓተቱ እዩ ዝሕብር ዘሎ እቲ ዜና። ለስልጠና ወደ ውጭ የተላኩ ከፍተኛ ወታደራዊ አዛዦች ጠፉ። ወደ ፈረንሳይ ለስልጠና የተላኩ ወታደራዊ አዛዦቹ በሙሉ አንመለስም ማለታቸው ነው የተሰማው። ከ20 በላይ ናቸው የተባሉት ወታደራዊ አዛዦቹ የባህር ኃይል ሰራዊት አሰልጣኞች መሆናቸውም ታውቋል። ብጣዕሚ ኣዝዩ ጽቡቕ ዜና እዩ ዝኸይድ ዘሎ። ኩላትና ተኸታተልቲ ሶል ሜድያ ከዓ ኣብ ማሕበራዊ ሜድያታት ንነጥፍ፣ ነዚ ነገራት እዚ ከነንበድብዶ፣ ጸላኢኻ ውሕጅ ክወስዶ ከሎ ጥፍጣፍካ ወስኸሉ እዩ እሞ፣ እቲ ኣብ ነንሕድና ንገብሮ ዘለና ኣብ ጁባና ይእቲና ጸላኢና ብዓቢኡ እዚ ነገራት እዚ ንጥፍኣትና ካብ ዝተዓጥቀ ንሕና ከዓ ነቲ ዝኸዶ ዘሎ ኣካይዳ ናብ ጸድፊ ጽቡቕ ጌርና ክንደፍኦ በዚ ኣጋጣሚ ጻውዒትና ነቕርብ። እስከ መቸም ሓደ ሓደ ግዜ ነገራት ብኣግኡ ክትኣልዮ ጽቡቕ ስለ ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸኒሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ትመነና። በብዘለኹሞ ሰላም ንዓኹም ይኹን። ሰላም።